تنا اللهم عنتي خا بزعبا سيميت ستوب تبهال اب حيزلكم مزيد له هذه سيميت ستوب اب نرويج بس ناي كورونا فيروس تحيزا سريحه زلا ابيا لهم عنتي كلنا الى يطرطر ويقمت كاب اف اتش اي ويدما اف او اي اس ام اس مصاتنا تخونه صادما سيميت ستوب تبل اب داونلود جيركا حبريتا وي بيشه اب كبابيخا زخونه سيميت كوينو ميرام تخوينو فلت وي حبريتا ركب ذا اب زيا وي ذا ابلكيشن زيا بولنتا وي دما فريفيلي يا تتصعن دبل متنيرو لو ما عند حجيت كم اصلتنا يت قانقوا نمهارو زلنا اف او اي انتي مالتي ابزو دينا كيد ذا غص نريا زلنا ويب سايت اف او اي اتبل دلا فولكه هيلسه انستيتيوت بسلسته قالات يقيما زلا تا اف او اي خا نتا حصرو تقال مالتي ካብ ዝሓለፈ ቪድዮታት ከም ዝተረዳእዎ ብዝናይ ኮሮና ወፂኣ ዝነበረ ማለት እዩ ብጣዕሚ ብዙሓት ሰባት ሪኦማ ብዙሓት ከዓ ብዙሕ ሰዓታት ከዓ ተረኣያ ማለት እዩ እንታይ ኮይን ትሰምዕኒ ብዙሕ ሰብ ነቲ ቋንቋ ፅቡቅ ገይሩ መሃሮ ደልሎ ምክንያቱ ዜና ዓይነት ኣይነበረትን ከም ዜና ዓይነት ስለ ዝነበረ እውን ናቱ ተራ ነይርዎ ክኸውን ይኽእል ኣብቲ ብዝሒ ምርኣይ ማለት እዩ ሕጂ ትወኒ መፂ ከሎ ናይ ዜና ናይ ሓበሬታ ብፍላይ ናይ ኮሮና ግዜ ብጣዕሚ ስለ ዘገድሰና نقرأ من قدنا حبريت عند رخبنا نتي كورونا نخاتلنا قانقوا خا نمل كله من قد كتالي مالتيو تحسابات كابزا مصحف زي مصحف زيا fluent in 3 months تبل زتصحفت او حنتي حبريتا وي تيبس وي موشش درهب كونتا ني بحق قانقوا هتكل تخونكا زي مصحف مچم اب 3 ورحي صبغ قانقوا تزارب مالت اندي وي كال ክትክእል ከም ትኽእል ዘርኢ ተፋለየ መኽርታት እዩ ዘለዋ ሓንቲ ካብኣት እንታይ ትብል ነይራ ነቲ ቋንቋ ክትነብሮ ኣለካ ክትመሃሮ ደይኮነ ልክዕ ከምዚ ከይና ቤት ትምህርቲ ተማሂርና ተመሊስና ግን ካልእ ዓለም ንነብር ካልእ ሂወት ንኣብነት ብትግርኛ ተዛራባይ ትግርኛ ትኾንካ ምስ ተመለስካ ዝበዝሕ ግዜ ብትግርኛ ጥራይ ትዛረብ ትኾንካ ኣብ ገዛ ወይ ምስ ኣዕሩትካ እቲ ዓለም ኣይትነብሮን ኣለኻ ማለት እዩ ወፂኻ ትዛረበሉ ተዝኸውን ዝያዳ ቀሊል እዩ ቋንቋ ሕጂ ኣብዚ ግዜ ዝሃብ ኮሮና ስለ ዘለና ከመይ ጌርና ንነብሮ ተቋንቋ ንምርኣዩ ስለዚ ግዜ ብዙሕ ክስታይ ከይንገብር በዛ ኤፍኦኢ ክንጅምሪና እዚኣታ ዌብሳይት ናይ foe.no ትብላላ ስለዚ ምስ መጻኹ ኣብታ ቀዳሚት ገጽ ክመጽእ እዚኣታ ቀዳሚት ገጽ ናታ እዚ ልክ ኣብዚ ምስ መጻኻ ኤፍኦኢ ማለት ፎልክ ማለት ህዝቢ ኢልና ነርና ሄልሰ ጥዕና ኢንስቲትዩት ካ ከምዚ ትካል ማለት እዩ ስለዚ ኮሮና እዚ ቴማ ዝብል ደሎ እንታይ ማለት እዩ ከም ኣርእስቲ ማለት እዩ ብትግርኛውን ቴማ ይባሃል ስለዚ ብዛዕባ ናይሎም ኣብዚኣ ደላ ቴማ ኣብዚኣ ክሊክ ተገይረን ናብ ካል ገጽ እንዲያተወስደኒ ወይ ፔጅ ኮሮና ናይ ኮሮና ቫይረስ ቴማ እዩ ኣብዚ ተለና ናይ ቫክሲናሽን ኮሮና ቫክሲናሽንስ ፕሮግራም ኣብዚ ተመፂናኻ ታሲሚት ስቶፕ ማለት እዩ እዚኣ ተኣፕያ ኣብ ሞባይልኩም ተዳ ዳውንሎድ ገብርዋ ፈቲንኩም እዚኣ ትመስል ማለት እዩ ስለዚ ተሓበሬታና ሎም ማዓንቲ ብዛዕባ እናተማሃርና ክስታይ ንምግባር እዩ ማለት እዩ ቋንቋ ተፋሊ ቃላት ንምሓዝዩ ኣነ ካብ ዝኾነ ትካል ስለ ዘይኮንኩ እዛ ኣፕ ዳውንሎድ ግበርዋ ኣይትግበርዋ ዝብል ክስታይ ንምግባር ኣይኮነን ተሓሳባት ታይላ ተቋንቋ ንምሃሮ እሞ ተሓበሬታ ንርድኦ ትውሳኔኻ ኣባኹም እዩ ዝምርኮስ ማለት እዩ ሲሚት ማለት እንጅምሪና ሲሚት ማለት ምትሕላፍ ማለት ኢና ነርና ስለዚ ስቶፕ ካ ስቶፕ ያ ስለዚ ትናይ ምትሕላፍ ወይ ናይ ምልባዕ ጠጦም ምባል ታ ኣፕ ከማይ ሽማ ማለት እዩ ስለዚ ሲሚት ስቶፕ ኣፕ እንታይ ትገብር ኣብ ዝህሪና ሓንቲ ኣፕ ኮይና ካብ ኤፍኦኢ ዝመጸት እያ ቢድራ እንታይ ማለት እዩ ደንስካል ቢድራ ከተበርክት ድማ ምብርካት ማለት እዩ ንኸተበርክት እንታይ ንኸተበርክት ድማ ፎር ሂንድራ ንኽትገብር ናይ ኮሮና ቪሩስ ምዝርጋሕ ስለዚ ፎር ሂንድራ ማለት እንታይ ማለት እዩ ንምግታእ ማለት ወይ ንምዕንቃፍ ማለት እዩ እቲ ቫይረስ ነፃ ኮይኑ ንኸይ ዝርጋሕ ምዕንቃፍ ስፕሬስ ኣይካ ትምዝርጋሕ ማለት እዩ ይሳንፉነ ኣብቲ ሕብረተሰብ ነፃ ኮይኑ ንኸይ ዝርጋሕ ኣር ሄልት ፍሪቪሊ ሙሉ ብምሉእ ብወለንታ ዝግበር እዩ ግድነት ኣይኮነን ነዛ ሲሚት ስቶፕ ዳውንሎድ ክንገብራ ማለት እዩ ኦብሩከ ምጥቃም ማለት እዩ ኣፕን ሓንቲ ኣፕ ተኾይና ታ ኣፕ እዚኣ ማለት እዩ ኣፕን ከዓ ንብላ እንተዳ ፍልጥ ተኾይና ሕጂ ንዓን ንምልክት ኣለና ማለት እዩ ኣፕን ናይ 16 ዓመት
ኣልደሽ ግረንሰ ኣለዋ ኣልደሽ ግረንሰ እንታይ ማለት እዩ ኣልደር እንታይ ማለት እዩ ዕድመ ማለት እዩ ግረንሰ ከዓ ዶብ ማለት እዩ ስለዚ ናይ 16 ዕድመ ዶብ ኣለዋ እንታይ ማለት እዩ 16 ዝላዕሊ ዝኾኑ ዳውንሎድ ገይሮም ክጥቀሙላ ይኽእሉ ኣብ ፊልምታት ገለ ብብዝሒ ንሪኦ እዚ ኣልደሽ ግረንሰ ትሕቲ 13 ክሪእዋ የብሎምን ደፍርሕ ነገር ተደኣሎ ኮይኑ ወይ ገለ ማለት እዩ ስለዚ ኣልደሽ ግረንሰ እንታይ ማለት እዩ ናይ ዕድመ ገደብ ማለት እዩ እዚ ሲሚተስቶፕ ኢልና ክንቀፂልና ኩሉ ግዜ ከም ንብሎ ብእንግሊሽ ሓደሽቲ ኖርዌይ ብእንግሊሽ ኣንቢቦም ዜና ከታተሉ ይኽእሉ እዮም ኣብዚ እውን ናብ እንግሊሽ ክንቀይሮ ንኽእል ኢና ኦም ሲሚተስቶፕ ኣብዚ ሕጂ ዝተፈላለዩ 4 ኣርእስታት ኣለዋ ንሕና ኣብዚኣ ኣቲና ክንኣቱ ኢና ብዛዕባ ኦም ማለት ብዛዕባ ማለት እዩ ስለዚ ናብኣ ክንኣቱ ኢና ኣብኣ ከለኹ ኦብዳተርት ትብል ደላ 2212 መወዳእታት ሓበሬታት ዝተመሓየሸሉ ወይ ሓድሽ ሓበሬታት ዝተወሰኸሉ መዓስ እዩ ኦብዳተርት ማለት እሱ ማለት እዩ 2212 ሕጂ ናይ ቀደም ሓበሬታ ንወስድ ከይንህሉ ናይ 2010 ወይ ናይ ገለ ከይህሉ ወይ ናይ ቅድሚ ሰሙን ናይ ቅድሚ ወርሒ ናይ ዓመት ኣብዚና ንርኢ ማለት እዩ እዚ እቲ ሓበሬታ ኣፕ ቱ ዴት ድዩ ኦብዳተርት ድዩ ንብል ማለት እዩ እዚ ኣብ ኣፕና እንተሪእናያ በዚ የማን ሲሚተስቶፕ ከምዚኣ ትመስል ኦም ሲሚተስቶፕ ክንቅፅል ኢና እዚ ሓሳብ እዚ ሕጂ ኣብዚ ደሎ እንታይ እዩ ሓንቲ ኣርቲክል እያ ትበሃል ብምልእታ ፅሕፍቲ ክሳብ ታሕቲ ሓንቲ ኣርቲክል ማለት እዩ ከምዚ ብጋዜጣ ሓደ ዓምዲ ዓይነት ማለት እዩ ሲሚተስቶፕ እዚኣ ተድረኣናይ ማለት እዩ ኤን ኣፕ ፍራ ኤፍኦኢ ደልተ ኢልና እንታይ ማለት እዩ ኣካፍል ማለት እዩ ወይ ቲፕስ ከዓ ከምዚ መቁሸሽ ዓይነት መሃብ ሓበሬታ መሃብ ማለት እዩ ስክሪብ ኡት እንተኢልና ፕሪንት ምግባር ኣብ ወረቐት ፕሪንት ንገብራ ማለት እዩ ፎቫሸል ኦም ኤንድሪንገር ዝኾነ ለውጢ እንተሎ ኤንድሪንግ ማለት ለውጢ ማለት ቫሸልካ ሓበሬታ ረኸብ ሕዚ ክሊክ ተገይርያ ዝኾነ ለውጢ ክመፅእ ከሎ ክትሕብረኒ ትኽእል ማለት እዩ ቀፃሊ ኣብዚ ሕጂ 22 ተቐይራ ምሽልና ኣብዚ ላዕሊ ወፂፎም ኣሎ ፑብሊሰት 21 እዚ ዝኾነ ሓበሬታ ተመፂሎም ማለት 26 ንበሎ በዚኣ ክሊክ ዝገበርኳ ቫሸል መፀኒ ኣብ ሞባይለይ ንበሎ ፒፕ ይብል ሓበሬታ ከንብቦ ክእል ስለዚ ሲሚተስቶፕ ኣርቲሊየንገሊ ቲሊየንገሊ ማለት ትርከብ ወይ ኣላ ኣብ ኣንድሮይድን ኣፕል ኤንሄተር ማለት ኣቑሑት ወይ ከዓ ሞባይል ማለት እዩ ስለዚ ልክዕ ሞባይል ትርጉም ዘይኮነ ኤንሄተር ናይ ኣፕል ሞባይል ወይ ናይ ኣፕል ኣቕሓ ማለት ንምባል እዩ ኣብዚ ሕጂ ኣፕ ስለ ንዛረብ ዘለና እታ ኤንሄተር እንታይ ትኾን ኣላ ሞባይል ማለት እዩ ኣንድሮይድን ኣፕልን ኣፕል በዓል ኣይፎን ማለት እዩ ኣንድሮይድ ከዓ በዓል ሳምሰንግ ጋላክሲ ማለት እዩ ስለዚ ኣብዘን ክልቲአን ኣላ ኦ ካን ላስተስ ኔት እንታይ ማለት እዩ ከነውርዳ ንኽእል ኢና ዳውንሎድ ክንገብራ ንኽእል ኢና ሓርፍራ ካብዚ ማለት እዩ ኣብዚ እንተ ደኣ ቲሊየንገሊ ካብ ጉግል ፕሌይ እንተ ደኣ ኣንድሮይድ ኣለካ ኮይኑ ኣፕል እንተ ደኣ ኣለካ ኮይኑኻ ካብ ኣፕ ስቶር ማለት እዩ ኮሮና ቪሩስ ኣርስቫርት ሲሚትሶምት ብጣዕሚ ተላባዕዩ ስቫርት ብጣዕሚ ሃርድቫርት ኢናርሄተን ኣብ ጥቓ ዝኾነ ሲሚተት ዝኾነ ሰብ ዝተለኽፈ ፓሹን ሰብ ማለት እዩ እንታይ ኣሎ ማለት እዩ ሪሲኮ ኣሎ ሓደጋ ኣለዎ ስኻ እውን ጥቑኡ ነርካ እትኾንካ ሲሚተት ኮንካ ትከውን ትኽእል ኢኻ ኣዱ ሰል ሃልብሪት ሲሚተት ቪስ ማለት እንተ ደኣ ሓደ ሰብ ብኮሮና ቫይረስ ሓበሬታ ሂቡ በዛ ሲሚተስቶፕ ኣብ ንኣብነት ኣብ ጥቓኻ ነይሩ እንተ ደኣ ሓበሬታ ሂቡ ኣነ ሲሚተድ ኮይነ ነይረ ብጥቓኻ ሓሊፉ ስለ ዘሎ እተን ሞባይላት ሓበሬታ ተለዋዊጠን ስለ ዘለዋ በቲ ዘሎ ቴክኖሎጂ እንታይ ማለት እዩ ፎርዱ ሜሊንግ ንስኻ ትረክብ ሜሊንግ ማለት ሓበሬታ ማለት እዩ ኣብቲ ጥቓ ናይቲ ሰብ እንተ ደኣ ነርካ ኮንካ ማለት እዩ ስለዚ ንሱ የእቱ ቴስት ገብር ኣለኒ ይብል ሽዑ እቲ ሓበሬታ ናባኻ መፅእ ኣብ ጥቑኡ ነርካ ትኾንካ ንኣብነት ኣብ ሬስቶራንት ጥቓ ኮፍ ኢልኩም ተነርኩም ንስኻ ንባዕልኻ ቪስ ዱ ሰል ማለት ንስኻ ባዕልኻ እንተ ደኣ ሓሚምካ ኮንካ ከዓ ከምኡ ትገብር ማለት እዩ ስኻ እቲ ሓበሬታ ምስ ሃብካ ሓሚመ ኣለኹ ምስ በልካ ፖዘቲቭ ኮይኑ ምስ በልካ ናብቶም ጥቓኻ ዝነበሩ ሰባት ይመሓላለፍ ማለት እቲ ሓበሬታ ዳርመ ስለዚ እታ ኣፕ ሂንድረ ትገብር ትኽእል በዚ መልክዕ እዚ ነቲ ዝያዳ ሰባት ንኸይሓሙ ፍሌረ ዝያዳ ማለት ብዙሓት ሂንድረ ትገብር ሕጂ ኣብዚ እንታይ ኢልና ነርና ሂንድረ ፎር ሂንድረ ኢልና ነርና ኣብዚ ላዕሊ መስለኒ ስለዚ እታ ኣፕ ሂንድረ ትገብር ትኽእል ወይ ፎር ሂንድረ ተኢልና ክልቲኡ ሓደ ትርጉሙ ቀየርካ ትጥቀመሉ ከላ ዝያዳ ሰሓቢ ክኾን ኣብ ፅሑፋት ብፍላይ ሂንድረ ምዕጋት ወይ ምግታእ ማለት እዩ ወይ ምዕንቃፍ ማለት እዩ ስለዚ ከመይ ጌርያ ትዕንቅፍ ዘላ እንተ ደኣ ሓበሬታ ረኺብካ ንስኻ ጥቓ ሕሙም ሰብ ነርካ እንተ ደኣ ተባሂልካ ከይድካ ትፍተሽ እሞ ቴስት ትገብር እሞ
ድሕሪኡ ስኻውን ነፃ ምዃንካን ደይ ምዃንካን ንኸተረጋግፅ ማለት እዩ ፓሽን ቫር ማለት ሲክረ ማለት ንምርግጋፅ ፓሽን ቫርን ናትካ ውልቃዊ ሓበሬታታት ንምክልኻል ቶም አፕ ብሩከርነ እታ ናይቲ አፕ ተጠቀምቲ ኢንገን ዝኾነ ካብቶም አፕ ተጠቀምቲ ክሪኡ ኣይክእሉን እዮም መዓስ ወይ ኣበይ ምሳኻ ከም ዝነበሩ ማለት እዩ እዚ ሓበሬታ ጥራይ ድመፆም ጥቃ ሓደ ሰብ ነርካ ድብል እምበረ ልክዕ እሶም ስኻ ምዃንካ ሳይፈልጡኻን እዮም ማለት እዩ ስለዚ ፓሽን ቫርን እሱ ይሓብኡኻ ኣለዎ ማለት እዩ እታ አፕ ትሓብኣካ ኣላ ማለት እዩ ኣፕን ፎርሚድለር ኢከ እታ አፕ ኣይተመሓላልፍን እያ ሓበሬታ መምህር ክምህረካ ከሎ ሓበሬታ ወይ ትምህርቲ የመሓላልፈልካ እታ ኣፕካ ፎርሚድለ ኣይትገብርና ከምዚ ዓይነት ኦፕ ሊስኒንግ ሓበሬታ ማለት ወይ ኢንፎርሜሽን ፎርሚድለ ፅቡቅት እያ ስለዚ ፎርሚድለ ናይ ምትሕልላፍ ዓቕሚ ማለት እዩ ወይ እታ ኣፕ ኣይተተሓላልፍን እያ ምክንያቱ ብዙሕ ሰብ ክጥቀመሉ ይደልየን ነይሩ ብዛዕባ ውልቃዊ ሓበሬቱ ኩሉ ሰብ ክፈልጠሉ ስለዘይደሊ ላስተኔድ እንታይ ኢልና ዳውንሎድ ምግባር ዳውንሎድ ምስ ገበርካዮ ብናትካ ስም ወይ ናትካ ኮንቶ ጌርካ ስለተኣቱ ኣክቲቨር እውን ክትገብሮ ኣለካ ከተንቀሳቀሶ ወይ ከተበግሶ እውን ኣለካ ማለት እዩ ዳውንሎድ ስለዝገበርካዮ ጥራይ ትሰርሕ ማለት ኣይኮነን ንስኻ ምዃንካ መለለይ ኣክቲቨር ክትገብር ኣለካ ማለት እዩ ሽለተ ማለት ምድምሳስ እዩ ኖርሶም ሄልስትኻ ኣብ ዝኾነ ግዜ ክድምስሳ ትኽእል እያ ሽለታ ክትገብሮ ትኽእል እያ እቲ ናታ ዳታ እቲ ሓበሬታ ዝኣከበቶ ንሳ በዓላ ተኣፕን ማለት እዩ ስለዚ ኣብዚ ኣገዳሲት ፍሬዝ ኖርሶም ሄልስት መዓስ ክትመፅእ ኢኻ ኖርሶም ሄልስት ክትመፅእ ብዘይተፈልጠ ግዜ ማለት እዩ መዓስ ክድውለልካ ኖርሶም ሄልስት ፅባሕ እንተኢልካ ኣብ ዝኾነ ግዜ ፅባሕ ማለት እዩ እዚ ኖርሶም ሄልስት ከምዚ ኣብ ዝኾነ ግዜ ኖር ማለት መዓስ ማለት እዩ ሲሚተስቶፕ ክትጥቀመላ ክእለ ክትጥቀመላ እንተደኣ ኮንካ እዞም ዝስዕቡ ክሪቴርየነ እዞም ዝስዕቡ ረቑሒታት ከተማልእ ኣለካ ኡፕ ፊለር ማለት ከተማልእ ኣለካ ማለት እዩ ስለዚ ኣብ ኣፕል ተደኣ ኮይኑ እተን ናይ iOS ዝበሃል ናይ ኣፕል ኣብኡ እንደሎ ሶፍትዌር ኡፕዳተር ትኸውን ኣለዎ ኡፕዳተር እንታይ ኢልና ነርና ክሳብ ኣብዚ ግዜ እዚ ዝተመሓየሸ ሓድሽ ሓበሬታ ዝሓዘ ክኸውን ኣለዎ ተወሓደኻ ሚኒማም ማለት እዩ ቫሹን ከዓ 13.5 ንኣብነት ቅድሚ 13 ነይሩ እንተደኣ ኢልና ድሕሪኡ ዝመፁ እቶም ናይ ክሳብ 13.5 ክኸውን ኣሎ ማለት ቅድሚኡ እንተደኣ ነይሮም ኣይሰርሕን ማለት ቫሹ ማለት ሓድሽ ክመፅእ ከሎ ሓድሽ ቁፅሪ ህብዎ እሞ እቲ ናይ መወዳእታ ቁፅሪ ወይ ተወሓደ iOS 13.5 ክህልወካ ኣሎ ማለት እዩ ኣብዚ ብዙሕ ሓድሽ ቃል የለን ኦፐራቲቭ ሲስተም ድብሎ ደሎ ናይታ ኣፕል ወይታ iOS ኢንሄተር ዝሰርሓሉ ሶፍትዌር ማለት እዩ ልክዕ ሓሳባት ናተን ዳርጋ ክንብሎ ንኽእል እቲ ቆፎ ዘይኮነ እቲ ኣብ ውሽጢ ደሎ ሶፍትዌር ወይ ሓሳባት ስለዚ ኣብዚ ፍሉይ ቃል ዳርጋ የለን ፎሮሎፒ ንግዚኡ ማለት እዩ ስተተር ምድጋፍ ማለት እዩ Hvis du har en äldre telefon som icke kan uppdateras tillfredsstillande ማለት እዩ ኣብዚ ኡፊለር ነዚኣቶም ዘማልእ ኢልና ነና ኣብዚ ኸ ነዚኣቶም ዘማልእ ማለት እዩ ክራቨነ ኸ ልክዕ ከምዚ ክራይተሪየነ ተመሳሳሊ ቃል ማለት እዩ ሕጂ እቲ ምቅያሩ ኣሰልቻዊ ኣይገብሮን እዩ ኣብ ፅሑፍ ክሪቴርየን ኢልካ ፀኒሕካ ክራቨነ እንተደኣ ኢልካ እቲ ሓደ ሰብ ሕደ ቃል ኣይደግም ክሪቴርየን እንተኢሉ 10 ግዜ ነዛ ቃል ደጊሞ ኣይድኸውን እዛ ኣብ ፅሑፍ ንዑ ዝመሳሰሉ ሲኖኒምስ ንብሎም ቃላት ሕደ ትርጉም ዘለዎም ግን ካልእ ክትክኡ ዝኽእሉ ተኾይኖም ምትክኦም ኣዝዩ ሰሓቢ ገብሮ ነቲ ፅሑፍ ማለት እዩ ቲልፍሬድስቲለ ምምላእ ማለት እዩ ክራቨነኻ ነቲ ረቑሒታት ማለት እዩ እዚ ደጊምኩም እንዳንበብኩም ክስታይ ትገብርዎ ብጣዕሚ ነዊሕ ስለዝኾነ ብጣዕሚ ነዊሕ ቪድዮ ከይኮነኩም ማለት እዩ ደግሞ ከለኹም እቲ ቪድዮ ኸ እንዳሕለፍኩም ክስታይ ትገብርዎ ትኽእሉ ተላንድስካ ማለት ናይ ካብ ወፃኢ ድኣተው ማለት እዩ ስታቱስ ቡርገርኻ ዜጋታት ስለዚ ናይ ወፃኢ ዜጋታት ክጥቀሙሉ ይኽእሉ እዚ ኣፕ ያ ክጥቀሙሉ ትኽእል ኢኻ ይድብል እንተደኣ ፓሽን ኑመር ዲ ኑመር ዘይብልካ ግን ንኻልኦት ፎር ኢኬ ኢት ቤሽ ንኻልኦት ግን ሓበሬታ ኣይትህብን ዳሾም እንተ ኣንቶ ይታይልና ነና ዳሾም ቪስ ማለት እዩ
ቪስ ኢልና ነርና ኣብዚ ሕጂ ቪስ ኣይደግም ዘሎ ቪስ ማለት እዩ እንተ ማለት እዩ እቲ ቃላት ምቅያር ብጣዕሚ ኣገዳሲ እዩ ስለዚ ሃብቲ ናይ ቃላት ክህልወካ ፅሑፋትካ ብጣዕሚ መሰጥቲ ይገብሮም እዩ ብፈተና ዓይኒ ተሓሲብናዮ ማለት እዩ ኣብ ዝርርብ እውን ከምኡ ማለት እዩ ስፕሮክ ፍሮሎፒ ፊነስ ኣፕን ፖቡክሞል ኒኖሽክ ኦ ኤንገልስክ ንግዚኡ እዛ ኣፕ እዚኣ ብቡክሞልን ኒኖሽክን እንግሊሽን ጥራይ ትሰርሕ ዘላ ስለዚ ብትግርኛ የላን ማለት እዩ ኦም ኣፕን ስካል ዮረስ ቲልየንገሊ እንተዳ ተኣብ ካብ ካልእ ቋንቋ ክትህሉ ኮይና ይግምገም እዩ ዘሎ ቡርደረስ ይግምገም ኣሎ ቀስ እናበለ ምስ ግዜ የተርቫርት ማለት ምስ ግዜ ይግምገም ኣሎ ቡርደረስ ማለት ቡርደረ ምግባር ማለት ምግምጋም ማለት እዩ ስለዚ ንግዚኡ ግን ፍሮሎፒ ብኩሞልን ኒኖሽን እንግሊሽን እያ ዘላ ሽሊክ ከምዚ ፉንገረር ትሰርሕ እዛ ሲሚተስቶፕ ኣሰራርሓ ኣብዚ ክገልፀልና እዩ ማለት እዩ ሽሊክ ፉንገረር ሲሚተስቶፕ ኣብዚ ሕጂ ክስታይ ክንሓስብ የብልና ልክዕ ትኽክል ግራመር ኣርእስታት ገለ ስለ ዝኾነ ከይተጨናቅና እቲ ሓሳባት ጥራይ ክንወስዶ ኣለና ኣፐን ሞቫረ ቦደ ኢንስታለር ቶ ኣክቲቨርት ክልተ ነገር ስለ ዝገልፅ ዘሎ ቦደ ተጠቂምሎ ኣብ ቴሌፎንካ ፖ ቴሌፎን እንዲን I think ኣብዚ ደሎ ትርድእዎ ትኽእሉ ይመስለኒ ቴስት ሪሱልታተ ናይ ምርመራ ውፅኢት ማለት እዩ እቲ ምልጋብ ቃላት ኣገዳሲ ምዃኑ ንምፅቃጥ እዩ እዚ ቴስት ሪሱልታተ መልስኻ ኣብ ሄልሰን ወርገ ዶቴኖ ትኣቱ ትኽእል ኢኻ ኣብዚ ክሊክ ጌርካ እውን ናብኡ ድወስደካ መስለኒ ኣይፈተንክዎን ሽሊክ ድማ ከምዚ ኣብዚ ኢልና ነርና ሽሊክ ከምዚ ጌርካ ሓበሬታ ክትህብ ትኽእል እንተደኣ ሓሚምካ እዚ እታ ኣፕ ዘይብልና ምሳና ኣብቲ ኣፕ የመ ሻርም ማለት ኣብቲ ስክሪን ናይታ ኣፕ ትሪክ ትገብር ክሊክ ትገብር እሞ ድሕሪኡ እንዳበለ ዳይሬክተር ከምኡ እናበለ ይቐፅል ማለት እዩ ዝኾነ እንተደኣ ጠርጢርካ ንኣብነት ፖዚቲቭ ሓሚምካ ኣላ ሃዱ ቴስተት ፖዚቲቭ ተደኣ ኣላ ኮንካ ሕሙም ስለ ዝኾንካ ክትሕብር ኣለካ ግን ዲሶምኩን ሃር ሚስታንከ እቶም ጥርጣረ ጥራይ ደለዎም ሚስታንከ ጥርጣረ ማለት እዩ ስለ ዝሰዓልካ ጥራይ ንኣብነት ጠርጠርካ ጥራይ ሕሙም ኢልካ ፖዚቲቭ እየ ክትብል የብልካ ወይ ሕመም ኮሮና ኣለና ክትብል የብልካ እንተደኣ ጥርጣረ ሃሊካ ጥራይ ሚስታንከ ጥርጣረ ማለት እዩ ሓሚምና ኢልካ ትሕብር የብልካ ካን ይከደለደተ ይኣፕን ሃርዱሃት ሲምፕቶመር ምልክታት ማለት እዩ እንተደኣ ኣለካ ፈረዱ ኢን ኖር ዲስታርተት እዚኣቶ ነቲ መዓስ ከም ዝጀመረካ ተእትዎ ፈረር ኢን ሽሊክ ካን ኣፕን ብራይነ ማለት ከዓ ካልኩሌት ክትገብሮ ትኽእል ወይ ትግምግሞ ትኽእል ትልሽሉት ኣብ መወዳእታ ሕጂ ትማፃፅኣ ትሪእዎ ኣለኹ መጀመርታ ከም ዝትገብር ድሓር ከም ዝትገብር እንተደኣ ከም ዝኾንካ ከዓ ከም ዝግበር ኣብ መወዳእታ ኢልካ ተዓልፁ ማለት እዩ ኣብ መወዳእታ ከምዚ ኢልካ ትሕተት ስፐረ ቢሊር ዲስፒዩት ሕሉፍ ናቱ ማለት እዩ ትሕተት ማለት እዩ ኣይዲ ናትካ መፍትሕ ማለት እዩ ነክለር መፋትሕ ኖር ዱ ፈሽት ሃሪት ሳምቲከ ማለት ፍቓድ ማለት እዩ ስለዚ ፍቓድ ምስ ሃብካ እቲ ሓበሬታ እቲ በሸ ወይ ድማ እቲ ሓበሬታ ናብ ካልኦት ኣፕ ብሩከረ እቲ መሊንግ ይኸይድ ማለት እዩ ስለዚ እቲ በሸ መልእኽቲ ዝኸይድ እቲ መሊንግ እውን ልክዕሱ ማለት እዩ ካን ኢኬ ሳምቲከ ትረከስ ይልባካ ሓንሳብ መሰለካዮ ግን ሳምቲከ ክምለስ ኣይክእልኒ ሳምቲከ ታይልናዮ ፍቓድ ሳምቲከ ካን ኢኬ ትረከት ይልባካ እንታይ ማለት እዩ ትረከ ማለት ምስሓ ማለት ትልባካ ከዓ ምምላስ ማለት እዩ ስለዚ ንድሕሪት ክትመልሶ ኣይተሪእና እንጂ ሳምቲከ ኣለካ ድዩ ከምዚ ናትገብር ተኢሉምሃ ፍቓድ ኣለካ ዶ ንምባል ማለት እዩ ዲ ሶም ሞታር በሸ ሞታር ዝቕበሉ ማለት እዩ እቶም መልእኽቲ በሸ መልእኽቲ ማለት እዩ እቶም መልእኽቲ ዝቕበሉ ካባኻ በቲኣ ኣፕ ቪያ ኣፕን በቲኣ ኣፕ ካባኻ በቲኣ ኣፕ ቪያ ውሳት ማለት ዝተቓልዑ ማለት እዩ እዚ ተደኣ ፖዚቲቭ ኮንካ ተደኣ ሓበሬታ ሂብካዮም እንታይ ዝገብሩ ማለት ይሳቶም
حبريتها نمحلف نخمرمرو يتوابعو مالتي حبريتها سلازم مصاكا طراي ግን ኣብ ካራንቲን ክትኣቱ የብልካን ድብል ኣሎ ብታሕቲ ንሪኢና ምስ ሓመምካ እውን ክትቅፅል ትኽእል ኢኻ ፍርሸት ማለት ምቕፃል ማለት እዩ እዚ ፖዘቲቭ ከለኻ እታ ኣብ ክትጥቀመላ ትቅፅል ትኽእል ኢኻ ሜን ግን ነታ ኣብ እናተጠቀምካ ኢሶለረ ነብስኻ ኢሶለረ ክትውሽባ ኢኻ ማለት እዩ ክትንፀል ኣለካ ምስድራኻ እውን ክትሕወስ የብልካን ሰርግ ፎር ስለዚ እዚ ኣማልኣዮ ኣብ ጥቓ ካልኦት ሰባት ክትህሉ የብልካን እዚ ተጠንቀቕ ማለት እዩ ወይ ኣማልኣዮ እዚ ብዛዕባ ካራንቴነ ኦ ኢሶለሪንግ ማለት ምንፃል ወይ ምውሻብ ማለት እዩ ቃል በቃሉ ኣብ ምውሻብ ንጥቀመሉ ኣለና እምበር ኢሶለሪንግ ማለት ኢሶለረ ምግባር ማለት ምፍላይ ማለት እዩ ኢሶላሽን ልክዕኹም ምፍላይ ማለት እዩ ማለት እዩ ኣብ ትሕቲ ኣለ ፍሌረጋንገር ማለት ብዙሕ ግዜ ማለት እዩ እዚ ብዙሕ ግዜ እንተደኣ ሓሚምካ ፖዚቲቭ እንተደኣ ኮንካ ድሕሪ ዝተወሰነ ግዜ ስቲል ነታ ኣብ ሕጂ እውን ክትጥቀመላ ትኽእል ኢኻ ማለት ደጋጊምካ ብሉቱዝ ኦን ወይ ኣክቲቬት ሞባይልና ምስ ካልኦት ሞባይል ብዝተፈላለየ ዓይነት ናይ ራድዮ ሓበሬታ ወይ ማዕበል ትራኸብ እዛ ሞባይል እዚኣ ኸ እዛ ኣፕ እዚኣ ኸ ኣብዚ ሰዓት እዚ ብብሉቱዝ ከም ትሰርሕ እያ ኮይና ዘላ ማለት እዩ ኖይ ኣክቲቬት ማለት ከዓ ብልክዕ ትረኽቦ ዶ ሓበሬታ ማለት እዩ እዚ ኩሉ ግዜ ሪስክ ኣሎ ናይ ጌጋ ሓበሬታ ማለት እዩ ስፔሻሊ ኣብ ብሉቱዝ ቴክኖሎጂ ክትጥቀም ከለኻ ቴክኖሎጂ እንታይ ይበሃል ቴክኖሎጂ ማለት እዩ እዚ ኤፍኦኢ ፈቲኖሞ ኣለዉ ሲሙለረ ገይሮሞ ኣሎ ፈቲኖሞ ማለት እዩ ሲሙለረ ምግባር ከመይ ገይሩ ከም ትሰርሕ ማዕረ ክንደይ ለውጢ ኣለዎ ድማ ኣብ ጅባኻን ኣብ ኢድካን ሒዝካያ ማለት እዩ እዚ ሲሚተስቶፕ ተኣፕ ማለት እዩ ናብ ካራንተን እናተኣቱ ሓበሬታ ኣይትበካን እያ በሸ ሓበሬታ ኢልና ድማ ኦጎ ኢካራንተነ ኣብ ካራንተነ ምኻድ ወይ ምእታው ማለት እዩ ቃል በቃሉ ተተርጉምና ጎ ምኻድ እዩ ኣጎ ኢካራንተነ እንተኢልና ግን ናብ ምውሻብ ምእታው ማለት እዩ ስለዚ ሲሚተስቶፕ ካራንተነ እቶ ኣይትብለካ ማለት እዩ ሕጂ ብሉቱዝ እንታይ ማለት እዩ ጠቓንጣቓት ዘለዎ ነገራት ሓበሬታ ክለዋወጡ ይኽእሉ እዮም ኣብ ሞባይል ተርኢናዮ ኸ ኣብዚ እንታይ ይጠቕስዎ ኣለዉ ንኣብነት ጎረቤትካ ደሎ መንደቕ እውን እንተደኣ ሓሚመ ኣለኹ ኢልካ ጥቕኡ ነርካ እንተደኣ ኮንካ እቲ ኮሮና ብመንደቕ ስለዘይሓልፍ እቲ ብሉቱዝ ግን ክተሓላለፍ ስለዝኽእል በቲ ዋላ መንደቕ ሰጊሩ እንታይ ይብለካ ኣሎ ማለት እዩ እቲ ሓበሬታ ስለዝመፀካ ጥራይ እንታይ ኢልካ ካራንቴና ተኣቱ የብልካን እንታይ ደኣ ክትምርመር ኣለካ ቴስት ክትገብር ኣለካ ድሕሪኡ ናብ ካራንቴና ተኣቱ ዲኻ ኢሶሌራ ትገብር ዲኻ ትሓስብ ማለት እዩ ስለዚ ጎረቤትካ እንተኮይኑ ምናልባት ገዛኻ ኣትዩ ተኮይኑ ምናልባት ዘይኮይኑ ግን ጎረቤትካ ጥራይ ስለዝኾነ ጎይኻ ነብስኻ ክትዓፅዮ የብልካን ወይ ኣብ ካራንቴነ ክትኣቱ የብልካን ሶም ፍል ኣፍ ከም ሳዕብየን ናይቲ ሓበሬታ ማለት እዩ ደቪክቲ ግስተ ቪክቲ ኣገዳሲ ደቪክቲ ግስተ እቲ ኣገዳሲ ድኾነ ማለት እዩ ውትሳት ቅላዕ ማለት እዩ ሬጅስትሪንግ ምምዝጋብ ማለት እዩ ኣብ መንጎ ኤታሸ ኣብዚ መንደቕ ጥራይ ጠቒሰ እያ ፀንሐ ሜሎም ማለት ኣብ መንጎ መንደቓት ወይ ከዓ ኤታሸ ላዕለዋይን ታሕተዋይን ደርቢ እውን ከምኡ ጌጋ ከጋጥም ይኽእል እዩ ማለት እዩ ስለዚ ኣብዚ ሬጅስትሪንግ ኣገዳሲ ቃል ክትከውን ትኽእል ኣብ ስታንድ ርሕቀት ማለት እዩ ባተሪ ብሩክ ባትሪ ብዙሕ ኣይትውድእን እያ ንምባል እዩ ባተሪ ብሩክ ብሉቱዝ ሞቢል ዳታ ሓበሬታ ማለት እዩ ኣብዚ ስትሮም ይብል ኣሎ ስትሮም ኤሌክትሪክ ማለት እዩ ኮሚኒኬሽን ብሉቱዝ ኮሚኒኬሽን ብሉቱዝ ቴክኖሎጂ ቃላት ተቐይር ኣሎ ብሩክ ኣፕን ፖፑለር ቴሌፎነር እታ ኣፕ ኣብ ብዙሓት ቴሌፎን ክትጥቀም ትኽእል ኢኻ ኣብዚ ኣገዳሲ እንታይ ክትከውን ትኽእል እንተደኣ ክልተ ቴሌፎን ኣለካ ሓንቲ ናይ ስራሕ ሓንቲ ናይ ፕሪቫት ማለት እዩ ሕጂ ኣብዚ ኣገዳሲ እንታይ ክትጥቀስ ትኽእል ዮብ ቴሌፎን ኦ ፕሪቫት ቴሌፎን ኣይኮነን ፅሒፉ ዘሎ እታ ቴሌፎን ሓንሳብ ፅሒፍዋ ንክልቲአን ከም ተመልክት ንዮብን ንፕሪቫትን ግን እንታይ ገይሩ ኣብዚኣ እዚኣ
ሃይፈን ገይሩ ማለት እዩ ቢነስትረክ እዛ ቢነስትረክ ተገይርዋ እዛ ድሕሪ እዚኣ ትመጽእ ዘላ ናይ ሓባር ቃል ንኽልቲአን ትምልከታ ስለዚ እዚ ኤን ዮብ ቴሌፎን ኦግ ኤን ፕሪቫት ቴሌፎን ክብል ይኽእል ነይሩ ዝበለጸ ግን ኤን ዮብ ቢነስትረክ ኦግ ኤን ፕሪቫት ቴሌፎን ኢሉ ማለት እዩ እዛ ቴሌፎን ንኽልቲአን ትኸውን ኣላ ኢንፎርሜሽን ኦም ሲሚተ ስቶፕ ፖፍለርስፕሮክ ብዛዕባ እታ ኣፕ ዝያዳ ተገዲስኩም ከም ሓበሬታ እንተደኣ ደሊኹሞ ኣብዚ ብዛዕባኣ ዝያዳ ሓበሬታ ኣሎ ብዝተፈላለየ ቋንቋ ማለት እዩ ብትግርኛ እውን ኣሎ ማለት እዩ ክሊክ ጌርና እንተሪእና ኣብዚ ታሕቲ ትግርኛ ዝብል ኣሎ ስለዚ እቲ ሓበሬታ ኣብዚ ክንረኽቦ ንኽእል ኢና ሓንቲ ገጽ ትኸውን እታ ኣፕ እንታይ እያ እንታይ ትገብር ባዕሉ መንግስቲ ዝተርጎሞ ማለት እዩ እዚ ንሕና ናብቲ ቋንቋ ስለተወኪልና ዘለና ናብቲ ቋንቋ ክንቀጽል ኢና ፎሸለን ፍልልይ ማለት እዩ ናይ ቀደም ኣፕ ነይራ ሕጂ ብዙሕ ሰብ ኣይተጠቀመላን ለውጥታት ገይሮም ድማ ስለ ዘምጽዋ እንታይ ፍልልይ ኣብ መንጎታ ሓዳሽን ኣረጊት ወይ እታ ናይ ቀደምን ሲሚተ ስቶፕ ሕጂ ጋመል እታ ናይ ቀደም ኣፕ ንምምልካት ማለት እዩ ቡርቸት ፍራ ብጀካ ሽም እዘን ክልተ ኣፕ ዳርጋ ወላ ሓንቲ ናይ ሓባር ነገር የብለንን ኢንገንቲንግ ትልፈለስ ወላ ሓንቲ ናይ ሓባር የብለንን ቡርቸት ፍራ ብጀካ እዚ ኣብዚ ዘርዚርዎ ኣሎ ማለት እዩ ፉሊ ቃል ዳርጋ የለን ኣብዚ በኒተር ምጥቃም ማለት እዩ እዛ ሓዳሽ ኣፕ ብሉቱዝ ትጥቀም በኒተር ማለት ብሩክ ትገብር ብሩከር ብሉቱዝ ወይ በኒተር ተልናሃ ያዳ ስታይ ኾን ማለት እዩ ጂፒኤስ ሳተላይት ፖዚሽን ማለት እዩ ፖዚሽነሪ እዚ ናይ ሳተላይት ፖዚሽን ኣይትነግርና እዚ ኣብየ ውዒልካ ኣብየ ነርካ ኣይትነግርና ማለት እዩ እዛ ኒየ ኣፐን ብሩከስ ኣብዚ ሕጂ በኒተር ትብል ኢሉ ነይሩ ምሽ ኣብዝኻ ወይ ካብዚ ብሩከስ ኩን ትል ሲሚተ ስፑር ንሲሚተ ስፑር ማለት ኣሰር ማለት እዩ ስለዚ ስኻ ተሓሚምካ ነቶም ከባቢኻ ዘሎ ተመሊሶም ክረኽብዎ እንተደልዮም ንኸምኡ ንምሕጋዝ ስለ ዝኾነት ሲሚተ ስፑር ናይቲ ምትሕልላፍ ወይ ምልባዕ ኣሰር እንዳረኸቡ ንምሕባር ማለት እዩ ኢኬ ኣናሊሰ ኤለር ፎሽክኒ ንምምርማር ወይ ከዓ ንፎሽክኒ ንሪሰርች ኣይኮነን ንምባል ማለት እዩ ብሓፈሻ ዝኩሉ ዝጠቕስዎ ደሎ ዝበዝሐ ሰብ ብጣዕሚ ተጠራጢሩ ስለ ዝነበረ እታ ኣፕ ክጥቀመላ ዶ እቲ ሓበሬታ ናተይ ንኻልእ ዕላማታት ተጠቀሙሉ ኸ ዝብል ስለ ዝነበረ ማለት እዩ ኢንሲን ማለት ምርኣይ ማለት እዩ ሳምለር ምእካብ ማለት እዩ ኢደንቲፊሰረስ ምልላይ ማለት እዩ አይደንቲፋይ ዳርሜ ስለዚ ወላ ሓንቲ ናይ ምርኣይ ክስታይ የብላን ማለት እዩ تا كونتاكت ኦም ድሃር ስፖሽሞል ዝሕጂ ናብነት ኣብ መወዳእታ ሲቪ ወይ ሰኩናት ገለ ስፔሻሊ ሰኩናት ክብል ክንፅሕፍ ከለና ክነእትዎ ንኽእል ኢና ታ ኮንታክት ኦም ድሃር ስፖሽሞል ሕቶ ተለካ ደውሉለይ ወይ ድማ ኮንታክት ግበሩኒ ንምባል ማለት ብኢሜል ክኸውን ይኽእል ብካልእ ማለት እዩ እዚ ኣብዚ ኣሎ ሪንግ ኮሮና ቴሌፎንን እቲ ቃላት ሓደሽቲ ቃላት ዝምስረቱ ዘሎ እዮም እዚኦም ማለት እዩ ኮሮና ኢልና ቴሌፎን ንፈልጣ ኢና ኮሮና ቴሌፎን እንታይ እያ ተይልና እዚኣ ትኾን ኣላ ማለት እዩ these two frameless still ወይ ከዓ ክሳብ ሕጂ ማለት እዩ ኦም ኣርቲክልን እዛ ብምልእታ እዛ ፅሕፍቲ እንተይልና ሓንቲ ኣርቲክል እያ ስለዚ ሓንቲ ኣርቲክል ፅሒፈት የልካ ሓደ ሰብ ልክዕ ከምዚ ኣብ ሓደ ጋዜጣ ወይ ኣብ ሓደ ሓሳባት ፅሒፉሎ ማለት እዩ ስለዚ ብዛዕባ እታ ኣርቲክል እንታይ ሓበሬታ ኣሎ ብዝታሕቲ ተሪእና ኤንድሪንግስ ሂስቶሪክ ምቅያር ኢልና ነርና ኣብ ላዕሊ ኤንድሪንግ ታሪክ ስለዚ ኣብዚ እንታይ ሓበሬታ ተቐይሩ ኣብዚኣ ክሊክ ጌርና ክንረክብ ንኽእል ሂስቶሪክ ታሪክ ናይ እዚኣ ክስታይ ማለት እዩ እቲ 22 እንታይ ተወሲኽዋ እዛ ሓበሬታ እዚኣ ላግቲ ተወሲኽዋ ወይ የእቲና ኣላ ፕረሲሰሪንግ ልክዕ ዝኾነ ሓበሬታ ንምርካብ ማለት ወይ የእቲና ኣላ ወይ ልክዕ ሓበሬታ ንምትሕልላፍ እዚኣ ሓበሬታ እዚኣ እቲና እያ ማለት እዩ
أبسنيتا مالت باراجراف ويحط بصحف مالتي ስለዚህ ስሚት ስቶፕ ከምዚ ትመስል ማለት እዩ ብዛዕባ ኤፍኦኢ ንእሽተይ ካልኦት ቪድዮ ክሰርሓላ ፍትነ ምክንያቱ ብጣዕሚ ብዙሕ ቃላት ብዛዕባ ጥዕና ኣለዎ ናይ ሄልሰ ዘበለ ቃላት ብጣዕሚ ቪድዮታት ካልእ እውን ኣለዎም ብዙሕ ምክርታት ብዛዕባ መዓልታዊ ጥዕና ብተፈላለየ ኮሮና ጥራይ ዘይኮነ ኣብ ሂወትና ዘጋጥሙና ነገራት ስለ ዘለዋ ሓንቲ መላለይት ምስታ ቪድዮ ክንሰርሓላ ፍትና ስለ ዝተኸታተልኩምኒ ኣነለይ ከምቲ ዝሃብኩሞ ፊድባክ ከመሊን ወይ ርእይቶ ብዙሕ ቃላት ትመሃሩሎ ክትህልው ተስፋ ገብር ብጣዕሚ ቃላት ምምሃር ኣዝዩ ግዜ ዝወስድ ነገር እዩ ኮፍ ኢልካ ምናልባት እዚኣ 4 ሰዓት እውን ክወስድ ይኽእል ክኾን ኣነ ኣብ ረብሒ ሰዓት ድያ ፍርቂ ሰዓት ወዲእያ እንተለኹ ስለዚ ዓቐሊ ብጣዕሚ ድሌካ ምድግጋም ድሌካ ምርኣዩ ድሌካ ተኽኢልና ድማ ናይ ኮሚነታት ቪድዮ ክንገብር ክንፍትና ምክንያቱ ሓበሬታ ድሓለፈ ትገበርኮ ናይ ኦስሎ ጥራይ ነይሩ ስለዚ ንኦስሎ ጥራይ ዝምልከት ማለት እዩ ኦስሎ ተዓፂና ኣለና ግን ኣብ ትሮንሃይም ወይ ካልኦት ከተማታት ዘለኹም ትዕፅዎ ማለት ኣይኮነን ኣብ ትሮንሃይም ዘሎ ንኣብነታይ ፅሑፉ ካብ ኦስሎ ዝመፃኹም ተመርመሩ ክብሉ ይኽእሉ ሕጂ ነፍሲ ወከፍኩም በዚ ዝመፅእ ዜና ክትከታተልዎ ከም ዜና ትሓስቦ ይብልኩምን ዝብል ብኸምኡ ኣብ ከባቢኹም ዘሎ ናይ መንግስቲ ከማን ዘይኮነ ሓበሬታ ናይ ኮሚነ ሓበሬታ ዝያዳ ቀረባ ንዓኹም ማለት እዩ ወይ ንዓኹም ዝምልከት ስለዚ ብዝተኻለ ናይ ገለገለ ኮሚነታት ከዓ ክንፍትሽ ኢና ስለ ዜና ዘይኮነ ጀሚርናያ ስለ ዘለና ነቲ ቃላት ኣብ ኩሉ ዘሎ ሕደ ምዃኑ ምርኣይ ማለት እዩ ብጣዕሚ ኣንለ እንደገና ብሩኽ መዓልቲ ቻው